ازي دمت مدرخ إرتراويان يوم دمت مدرخ بقانقوا تغرينيا سولوس عربن سنبتن بقوزات راي إرترا كاب ساعة شمون تخسب ساعة شاعة مشت عب حاتير معبل بعسرت حادش حين شو عتميتن 20 كيلو هرتز وي أب 25 متر باند كمون فنوانا بساتلايت ن 24 ساعات عب نايل سات بعسرت حادش حين 678 ميجا هرتز عب بولاريزيشن فيرتيكال ديمقراطيا ولوط نمرقات ناب إيرترا زفنو مدب راديو إيرتراويان يوم ازي دمت مدرخ إيرتراويان يوم فيبن سولوموني سلام كما يتمسيو كبرات سمعتنا اب نايلومي سولوس عسرت حدي كاتيت مدمنا فلما خمت لمود زينا خقربيو سعيبو كابتنصلو نام نبور زمدناتات زبل حاتتا خقربيو بدحرز خا حنتن زي تغير مسمس إيسياس تبلار استداينا لكم لنا عمو داتا نايلوم زينا دقيمنا مدمنا خندمدمو إنا سناي مكتالي برالكم كساب زلو نلسعنت نحرنت كل قالس بنا قنا قنا نحكنا لوتي قنا قنا وقنود ودنا سينا مقود قال سين زفلت هزبي سينا مقود قال سين زفلت هزبي لو دنممز قاب أبزل ألو نعبي عوات بغال سنبر عوات بغال سنبر أيكونن بوزبي هاجر مزفكر يخنون لبي قديفو سراء زربه وقم بعليك حد النزغر كل حمق لا زاملو تتبي زي وكل وكنت مرحسن على ما زحن كل ما مهمني سورة بتان محزنة حدقن يا سهول شوفنا مدر بيت ملقتي حمام مالوخنا يقورو عدلينا هبو عبها قراب سدد نغيثن بكاس بتنو حادنت حسبنا مرامر كوثلنا المقلاد روحر بمقانوس انكوفنا مفقاس ويمنتات نسمم قديفنا دخمت كاب محنقات نقلت حمامنا بزي قلم عباد كساب زلو نلسعنت نحرنت كل قالس بينا
እዚ ድምፂ መድረኽ ኤርትራውያን እዩ። ክብራት ተኸታተልቲ ንሎም ዝተዳለወ ዜና እንሆ ኣርእስታቱ ወቐድም ኤርትራውያን ፖለቲከኛታት ፕሬዚደንት ኢሳያስ ትማል ሰንበት 9 የካቲት ኣብ ጥንብል ፈንቅል ምስ ቲቪኤር ንዝገበሮ ቃለ መሕትት ማይ ቅዳሕ ማይ መለስ እዩ ክብሉ ገሊፆሞ ኤርትራውያን ማሕበራት ተጣበቕቲ ሰብኣዊ መሰላት አንጻር ግዱድ ዕስክርና ውሁድ ዘመተየ የካይዳ ምህላውን መርበብ ኣዝማሪኖ ሓቢራ ዝርዝራቱ ፕሬዚደንት ኢሳያስ ትማል ሰንበት 9 የካቲት ኣብ ጥንብል ፈንቅል ካልኣይ ወርሑ ኣብ ዘሕለፈ ዓመት 2014 ብምኽንያት ሓድሽ ዓመት ኣመኽኒው ምስ ቲቪኤር ዝገበሮ ቃለ መሕትት ንዓቕሊ ጽበቱ ብዝያዳ ዘገሃደ ንድንቁርንኡን ንዕቐቱን ዘጉልሐ ዓመት ምምሕያሽን ተስፋ ለውጥን ዘይብሉ ክግበር ነይርዎ ክግበር ይግባእ ዝብል ርዝነት ዘይብሉ ባዶሽ ብምዃኑ ማይ ቅዳሕ ማይ መልስ እዩ ክብሉ ሃገራውያን ፖለቲከኛታትና ገሊፆሞም እቲ ኩነታት ዝናብን ክራማትን ትሕጃ መግብን ክዘና ማይን ጸገም ኣባይትን ህንጻን ጉዳይ መሬትን ጤሳን መደባት ትሕተ ቅርጽን ቀረብ ጸዓትን ምምሕያሽ አገልግሎት ኢንተርኔትን ጉዳይ ዕርቀ ሰላም ኢትዮ ኤርትራ ዲፕሎማሲያዊ ኩነታት ከባቢናን ካልእ ኣርእስትታትን ዘልዓለ ቃለ መጠይቕ ብኩሉ መለክዒታቱ ንኹነተ እምሮ ፕሬዚደንት ኢሳያስ ከም ዘቃልዕ ሓቢሮም እቲ ካብ ዲፕሎማሲያዊ ቋንቋን ካብ መንፈስ መራሓ ሃገርነትን ፈጺሙ ዝረሓቐ ኢሳያስ ኩሉ ትዝህቦ መልስታት ንህዝቢ ኤርትራ ኣዝዩ ንዕቕዎ ከም ዘሎ ሃገር ከም ድላዩ ዝገብራ ናይ ውልቁ ንብረት እምበር ናይ ህዝቢ ምዃና ፈጺሙ ረሲዑ ከም ዘሎ መልስታቱ ጭቡጥ ኣብነታት እዮም ዝበሉ ፖለቲከኛታትና ኤርትራውያን ካብ ዝንላዕሊ ክንርገጽን ክንጭፍለቕን ክነፍቅድ የብልናን ክብሉ ህዝቢ ኣመት ሃገሩ ክገብር ኣተሓሳሲቦም እቲ ዳርጋ ብነፍሲ ወከፍ ኣጋጣሚታት ብዝገብሮ ቃለ መሕትት ዓቕሙን ክእለቱን ይንክ ከም ዘሎ ክርአ ዝጸንሐ ፕሬዚደንት ኣብዛ ትማል ዝገበራ ቃለ መሕትት እንተስ ብኹነታት ጥዕና እንተስ ኣጋጢምዎ ብዘሎ ኩለንተናዊ ቅልውላው ኣብ ሕማቅ ኩነተ እምሮ ከም ዘሎ ዘንጸባርቕ ምዃኑ ሓቢሮም ሓያለ ማሕበራት ተጣበቕቲ ሰብኣዊ መሰላት ካብ ባሕቲ ጥሪ ናይ ዝዓመት ዝጀሚረን አንጻርቲ ብመንግስቲ ኤርትራ ዝካየድ ጉዱድ ዕስክርናን ሃገራዊ ኣገልግሎትን ውሁድ ዘመተ ምጅማረን መርበብ ሓበሬታ ኣዝማሪኖ ገሊጻ ኣዋጅ ሃገራዊ ኣገልግሎት ኤርትራ ካብ 18 ክሳብ 40 ዓመት ንዝዕድሚኦም ዜጋታት ን18 ዋርሕ ከገልግሉ ዝጠልብ እኳ እንተኾነ መንግስቲ ኤርትራ ግን ብምስምስ ስጋት ጸጥታን ሃገራዊ ውሕስነትን ነቲ ኣዋጅ ግሂሱ ንመንእሰያት ዝኾነ ይኹን ስልጠናን ትምህርትን ነፊጉ ንሓዋሩ ንኸገልግልዎ የገድዶም ኣሎ ኣብዚ እዋን እዚ ደቂ 50 ዓመት ከይተረፉ ሃገራዊ ኣገልግሎት ክፍጽሙ ይግደዱ ምህላዎም እውን ተፈሊጡሎ ኤርትራውያን ወከልቲ ዘመተ ጸረ ሃገራዊ ባርነት ኣብ ዝሓለፈ ቀረባ መዓልትታት ኣብ ጄኔቫ ስዊትዘርላንድ ኣብ ዝተኻየደ ኣድማሳዊ ወቕታዊ ገምጋም ሰብኣዊ መሰላት ውድብ ሕቡራት ሃገራት ብዙሓት ኣባል ሃገራት ኣብ ኤርትራ ግዱድ ኣገልግሎት ደው ንኽብልን መሰረታዊ ሰብኣዊ መሰላት ንኽኽበርን ደገፈን ከም ዝሃባ ገሊፆም ኣብ ኤርትራ ደቂ 17 ዓመት ትሕቲ ዕድመ መንእሰያት ከይተረፉ ትምህርቶም ምስ ወድኡ ሃገራዊ ኣገልግሎት ክፍጽሙ ከም ዝግደዱን እቲ ግዴታ ምኽንያት ፍልሰት ኣሽሓት መንእሰያት እቲ ሃገር ከም ዝኾነን ካብቲ ጉዱድ ዕስክርና ዘምለጡ ኣሽሓት መንእሰያት ናብ ጎረባብቲ ሃገራት ማእከላይ ምብራቕን ኤዥያን ኤውሮጳን ይውሕዙ ከም ዘለዉ ብሰንኪ እዚ ከዓ ብዙሓት ኤርትራውያን መንእሰያት ኣብ ጉዕዞ ባሕርን ሰሃራን ከም ዝሞቱን ካልኦት ብዙሓት ከዓ ኣብ ኢድ ሸፋቱ ነጋዶ ሰባት ወዲቖም ግዳይ ምዝመዛ ገንዘብን ናውቲ ኣካላትን ከም ዝኾኑን እቲ ዝወፀ ዜና የረድእ እቶም መንእሰያት ናብ ኣገልግሎት ምኻድ እንተኣብዮም ከቢድ መቕጻዕትን ማእሰርትን ከም ዘጋጥሞም ይፍለጥ ኣብታ ስታት 6 ሚልዮን ዝህዝባ ኤርትራ ካብ 1993 ናትሒዙ ክሳብ ሕጂ ሃገራዊ ምርጫ ኣይተኻየደን ክሳብ ሕጂ ከዓ ኣብቲ ሃገር ተቃውምቲ ሰልፍታት ኮነ ብሕታዊ ማዕከናት ዜና የለዋን መንግስቲ ኤርትራ መብዛሕትኦም ብሕማቅ ኣተሓሕዛን ኣልያን ከም ዝሞቱ ዝንገረሎም ኣርካናት መራሕቲ ሰውራን ሃገርን ከምኡውን ጋዜጠኛታት ብሕቲ ብዘይ ዝኾነ ይኹን ሕጋዊ መስርሕ ፍርዲ ንልዕሊ 12 ዓመታት ብምእሳሩ ተደጋጋሚ ወቐሳን ነቐፌታን ክወርዶ ጸኒሑ እዩ ብሰንኪ ሕፅረት ብቑዕ ክኢላዊ ዓቕምን
ኩሉ ዓያይ ጉልበታ በሃገራዊ አገልግሎት ስለዝተጸምደን ቁጠባት ሃገር ተደሪቱ ምህላው ይፍለጥ ኣብዚ እዋን ብሰንኪ ናይ ወጻኢ ወፍርን ኣውፈርትን እቲ ዝዓበየ ኢንዱስትሪ ናይቲ ሃገር ዕደና ኮይኑ ብምህላው ብዙሓት ዜጋታት ኣብ ሕማቕ ናይ ስራሕ ኩነታት ኣብቲ ናይ ወጻኢ ኩባንያታት ዝዋፈራሉ ማእከላት ዕደና ብግዲ ከም ዘገልግሉ ጸብጻባት የመልክቱ መንግስቲ ኤርትራ ወላኳ ንዝበዝሐ ክፋልት ሕብረተሰብ ብረት ዕጢቕዎ እንተሎ ሃገሩ ብጎረቤት ሃገር ኢትዮጵያ ብዝምወሉ ኣሸበርቲ ሓደጋ ከይወርዳ ስጋት ከም ዘለዎ ይገልጽ كورات تختاتلتين لو مستدعلو زينا ازي نيرو أقول الشاروا نايد حرز زمدنا أقول الشاروا نايد حرز زمدنا نقعز حد النزع عنكف دركنا سرع إلى مايو سرع إلى مايو أفاوي ورسنا كدون تحر كدون تحر أبزلنا بنا يدرف سواد ساد انسساي سدان نضم سقورتمو وزي بلويوا الا ما قديفو نماني خسوا يفتاو يتلو بعلي ما نفقع نايلو بغال سنا هاي فكرين من قام كسبت تباس طيتنا حادنت قطعت الراقاقت بعدوي عنوان يلا بغادنا بحوخ تساوت نحسبنا مرامر وصلنا نمفلات يخرب مغانوس ونكفنا نفقاس ويمنتال نسمع قديفنا دخمت كام حنقات نقلت حمامنا زي قال معبات حكني لوتي وقنعودنا خنكالسينا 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 ازي دمت مدرخ إرتراويان يوم
ካፕተነጽሎ ናብ ንቡር ዝምድናታት ፕሬዚደንት ኢሳያስ ሰንበት ሸዓተ የካቲት ናይዛ ዓመት 2014 ኣብ ጽምብል መበል 24 ዝኽራ ዓመት ፈንቅል ምስ ቲቪኤር ኣብ ዝገበረው ቃለ መሕትት ንጉዳይ ዕርቂ ኢትዮ ኤርትራ ብዝምልከት ብጋዜጠኛታት ንዝቀረበሉ ሕቶ ግድ ከም ዘይብሉ ከምስል አስተናዒቁ ነጽግዎ ይኹን እምበር ነዚ ካብ ግዳም ንቤት ወይ ካብ ቁር ናብ ዳህሪ ዝብል ናይ አማላድነት ስራሕ ንኸም በዓል አምባሳደር ሄርማን ኮሄንን ካልኦት ዲፕሎማሲኛታትን አሻሓት ገንዘብዩ ከፊሉሉ ቀደም ዳርጋ ዝበዛሕና መራሒና ኢሳያስ ዘይሕሱ እዩ ዝመስለና ነይሩ ሎሚ ግን ምስ ግዜ ኢሳያስ ንህዝቡን ንነፍሱን ዘዕሹ በሓሶትን ዘይትግበር ባዶ መብጻዓታትን ዕድመ ዝልቅብ መራሒ ምዃኑ ተፈድሑ እዩ ኢሳያስ ኣብ ውሻጠን ኣብ ቤትን ኣብ ደገን ግዳምን ዝብሎን ዝገብሮን ፈጺሙ ዘይላገብ ምዃኑ ክንፈልጥ ግዜ ብምብላዕና ተጎዲእና እኳ እንተኾና ሎሚ ምስ ምንዋሕ ግዜን ምስ ምሽርሻር ዓቕሙን ግን ተግባራት ኢሳያስ ተኸሽሑ እዩ ኢሳያስ ፖለቲካ ማለት ንህዝብኻ ምቕሻሽ ማለት ግድ ይመስሎ ኮይኑ ዓይኒ ዘንቁር ሓሶት ንሓሰወ ህዝቡ ኸደናግር ክንሰምዖን ከለና ኣብ ክንድኡ ንሓንኽ ኣለና ካድራት ኢሳያስ ነቲ መራሒኦም ዘይኽፈል ከፊሉ ዘበጋገሶ ናይ ኣሜሪካውያን ዲፕሎማሰኛታት ነበር ኣማላድነት ፈተነ ርኢኹም ዶ ደጊም ኣሜሪካ ካብ ጌጋ ተማሂራ ብዲፕሎማሰኛታት ኣቢላ ንኤርትራ ይቕሬታት ሓታላ ብምባል ኣሜሪካ ምስ ኤርትራ ዕርቂ ትደሊ ከም ዘላ ዘምስል ዕላል ባዶ ሰለስተና ዘርግሑ ንሕና ኣይተንበርክኽናን ኣሜሪካ ግን ደኒና እናበሉ ክሰብኩ ወሪሖም እዮም እቲ ብተበግሶ ኢሳያስን ካድራቱን ዝተተባብዐ ካብ ግዳም ንቤት ዝብል ሓሳባት አምባሳደር ሄርማን ኮሄን ኣብ መርበባት ሓበሬታ ምስ ተዘርግሐ ዕርቅን ምርግጋእን ዝናፈቁ ሃገራውያን ዜጋታት ኤርትራ ምስ ጎረቤታ ኢትዮጵያ ተዓሪቃ ኣብ ዓለማዊ ዲፕሎማሲ ንዘለዋ ተነጽሎ ኣመሓይሻ ቤታ ከተዕሪ ዝተጸበዩ እዮም ብፍላይ ኢሳያስ ኣብ ዝሓለፈ ዋርሕ ንሱዳን ድሕሪ ምጋሹ ፕሬዚደንት ዑመር ሐሰን አልበሽር ንኤርትራን ኢትዮጵያን ከዓረቕ ምዃኑ ምሰተንበሄ ንሓሳባት አምባሳደር ኮሄን ዝድርዕ ዜና ብምንባሩ ንፋስ ዕርቂ ብምንፋሱ ዝተተባብዓ ከም ድምፂ ኣሜሪካ ዝኣመሰላ መርበባት ሓበሬታን ካልኦትን ተኽእሎን ሓቅነትን ናይቲ ሓሳብ ከረጋግጻ ፈቲነን እቶም ሰለስተ ኣሜሪካውያን ዲፕሎማሰኛታት ነበር ምስ ሬድዮ ድምፂ ኣሜሪካ ብዝገበርዎ ቃለ መሕትት ንኣብነት ኣብ ጉዳያት ኣፍሪቃ ምክትል ሚኒስትር ወፃኢ ኣሜሪካ ዝነበረ ሄርማን ኮሄን ኣብዚ እዋን እዚ ንኤርትራ ምስ አልሸባብ ዘተኣሳስር ዝኾነ መረዳእታ ስለዘየለ እቲ ብባይቶ ጸጥታ ሕቡራት ሃገራት ዝተበየነላ ማዕቀብ ክለዓለላ ኣለዎ ክብል እንከሎ አምባሳደር ኣሜሪካ በኢትዮጵያ ኮይኑ ዘገልገለ አምባሳደር ዴቪድ ሺን ከዓ ኤርትራ ንአልሸባብ እትህቦ ዝነበረት ደገፍ ምቕጻላ ዘረድእ ነገር ስለዘየሎ ምስ ኣሜሪካ ዘይትዕረቐሉ ምኽንያት የብላን ኢሉ ኣብ ደቡብ ኣፍሪቃን ናይጄሪያን አምባሳደር ኣሜሪካ ኮይኑ ዝዓየየ ፕሪስቶን ሌይመን ድማ ምስ ኤርትራ ዝምድና ምግባር ቀሊል እኳ እንተዘይኮነ ክፍተን ኣለዎ ክብል ርኢቱ ሂቡ ናይዞም ሰለስተ ሉሉይ ስም ዘለዎም ዲፕሎማሰኛታት ነበር ቃል እምበኣር ኣሜሪካ ጉዳይ ኢትዮ ኤርትራ ንምፍታሕ ተበግሶ ከም ዘለዋ ዝእምት እዩ ንኣማላድነት ወይ ንሎቢይንግ ብዙሕ ወጻኢታት ብምግባር ነቲ ተበግሶት ንዘነጣጠፈ ኢሳያስ ብዓይኒ ደገፍቱ ዝምስገን ስጉምቲ ክኸውን ይኽእል ይኹን እምበር እቲ ኢሳያስ ዝሕመየሉን ዝውቀሰሉን ቀንዲ ጉዳይ እቲ ንኤርትራ ኣብ ፖለቲካዊ ቅልውላው ኣብ ቁጠባዊ ውድቀት ኣብ ኣህጉራውን ዘባውን ተነጽሎ ሸሚምዋ ዝጸንሐን ዘሎን መሰረታዊ ጠንቂ እቲ ግዝኣተ ሕጊ ዝረግጽ ጨፍላቒ ውልቀ መልካዊ ስርዓቱን ጉዕዙይ ምሕደርኡን ምዃኑ ንኹሉ ናይ ቀረባት ዓዛቢ ንጹር እዩ እዚ ኩነት እዚ ከይተቐየረ ድማ ኣብ ውሽጢ ኤርትራ ይኹን ኣብ ግዳማዊ ዝምድናታት ሃገርና ዝመጽእ ለውጢ የለን ሕቶ ዶብ ኤርትራን ኢትዮጵያን ብመሰረት ውሳኔ ኮሚሽን ዶብ ውዱ እዩ እቲ ተሪፉ ዘሎ ሕቶ መምልካት ዶብ ኣባይታ ምስሓብ ሰራዊት ኢትዮጵያ ካብ ልኡላዊ መሬት ኤርትራ ዲፕሎማሲያዊ ዝምድና ክልቲአን ሃገራት ናብ ንቡር ምምላስ ጥራይ እዩ ኩሉቲ ኣብ ዝሓለፈ እዋናት ዝተገብረ ፈተነታት ብጠንቅቲ
مش حكار زمدناتات زسعبو لوط بوليسي أمريكا أب حتو مملكات دوب كم تب مسرت سمم الجيرس توسنو كم زيت تكبري فلت يخون مبرئ إسياس أبت بسم حدش عمت أب أقام فارق كالأي ورحنا إذا عمت زيقا أبات عز قبروق على محتت وياني كساب تتأفع عدنا خدت شمقلون مبالاي ترفنيو جناب زي خون نجر نبعت حرقت إننا نبعو نعنا سيت إنهم كتصدقو نخنتو جزيهم يطفئوا بمهلاهم قرمي سلازي عبدقن وشت انزلو إرتراو بزعبازنا يعرق وري كحسب يبولون أمريكا في الشخيلة حدا سلام إلو كالق كتبه يبولون كبل حبلاو حبيو حبلا قدبو خقول لحتعيرو اتغازيتنيا راديو أمريكا تولد جبريل ناب أديسابان أسمران دويلو كابا مخرت مرحت هاجرات زرخبو مبرهون زتباب عين بران أبو تازر كبو كادرات إسياس تمال بأمالادنة دبلوماسينياتات نبر أمريكا بزمت عرق السلام تتبابعهم دقيم أمريكا ناب لبات مليسا تعرق الناس لزلا سقاينا توديو عجهم حرستاي نقاداي كخونيو النابلو كاكايد وزو الروحو أخيباتات مرحينا بمسكوت تلفزيون عرقز بحال يلن ويانا فشيلهم أمريكا خادنينهم يوم بمبال بحنتق على متأيق قتلوه أبتن قداموت عمتاتنا تنت حدوان إسياس أبناي مستمشت بوليتيكا جنايو أي فتووني جنكا انت آتي خايو بركت كتواسا ألو زلكا أو دقتميو كبل أوقي عنا نيرو بوليتيكا ركتن تبابن زدليو عودو مخانو رقتيو أبتفلما إسياس يحمقيو إلنا أي قمتنان إتا إسياس زفلتا بوليتيكا جن نمسارحتخا حدنا ناغوتكا مس قربا بتخانا تقرافتكا بزيد معقلتم معبلاليا إسياس بوليتيكا يفتوني كبلنا نكلو أبتناي مجمري عمتاتنا تنت سلزنبري نهزبو خقلقل انت زي كوينو وانبرن شمتن زمني أي مسلنان كاب قدمون نخمسل سلطان ايدلني يبل سلزنبري بلو واحد تحساسبا نهزبو خوفي وانبر زحازي مسلنا نيرو عم مسرح جن كاب إسياس نلعلي سلطان زهرف سسع مرحي أي ترعين هزبنا بلمدي نبوليتيكا مسحاسوت يزت أساسرا بوليتيكا ملختنبر بوليتيكا إسياس حاسوت كخون من حليمو بوليتيكا أبتن بديمقراسي زم حدرا هجرات عبيت مهرتت مهارو سنفلتتن عم مسرح تمكرو بتطريو طبابن زركب مويايو ناي سياس بوليتيكا جن وطو حاسوتن مد نغارنيو حج خاء نتي بتحتي بزح جنزب كفيلو زبقاقسو ناي عرق مس أمريكا فتنتات عم مسكوت تلفزيون قريبو ككشامشو سمعنايو إسياس عم مسكوت تلفزيون بطوء كمسل مرقت إنات اللي من سعدانيو النابلي كجهار سمعنايو بقبر جن إسياس كاب ربحة هزبي ربحة أوسل زقدم نولكو مزربحو إيو زو جن نهزبن هاجرن أبزي ربح قجت سميدو مس كلن قرابت تناويتو خبكع نفسون معباي عراقن شمقالن مسيلو كرئي زقبرو وزحزح كله فليتوي نزوم حجي كاب قرن أما مقدو كاب قدامنا بيت زبلونا زلو أمباسادرات تروتا نابلي زستنا عقوم زلو سبزنا سبسلطان نبر أمريكا مس منقستم كعارقو بزح وطايتات زحاتتي سفيحنا يا مالادنت سرحاتيو أكايدو لهم
እዙይ ድምፂ መድረኽ ኤርትራውያን እዩ። ሓንትን ዘይትቕየርን ምስምስ ኢሳያስ ነቲ ስርዓቱ ኣብ ኤርትራ ፈጢርዎ ዘሎ ኩምራ ሽግራት ዶባት ኢትዮ ኤርትራ ብዘይ ምሕንጻጽ እዩ ትብል ሓንቲ ጥረ መልሲ ጥራያ ዘላቶ ንኹሉ ሽግራት ኤርትራ በዛሓረ ግዚኣ ጥራይ እዩ ዘመኽንዮ።
ኤርትራ ስለምንታያ ነቲ ኣብ 1997 በሃገራው ባይቶ ኤርትራ ዝጸደቀ ቁዋም ከተተግብሮ ዘይከኣለት ንትብል ሕቶ ኢሳያስ ዶባትና ኸይተሓንጸጸን ወያነ ካብ መሬትና ኸይወጹን ቁዋም ከነተግብር ኣይንኽእልን ኢና ይብል ተለዓኣኽቱ ኸዓ ካብቲ መንፈስ ትኸይወጹ ወላኳ በሰንክት ዘለና ጸጥታው ስጋት ቁዋም ከነተግብር እንተዘይከኣልና በመንፈሱ ኢና ንምራሕ ዘለና ድሮኳ መታን ኩሉ ህዝብ ክፈልጦ ነቲ ቁዋም ዳግም ሓቲምና ኣብ ዕዳጋ ዘርጊሕናዮ ኣለና ገዚእኩም አንብብዎ ውዒልና ሓዲርና ኸዓ ክንትግብሮ ኢና ይብሉ ስለምንታይኦም እቶም ቁዋም ክትግበርን ሃገራው ቁዋማው መንግስት ክምስረትን ዝጠለቡ መራሕቲ ህዝባው ግንባር ሓርነት ኤርትራን ቀንዲ ሚኒስተራትን ሓለፍቲ ሰራዊትን መንግስቲ ኤርትራን ዝነበሩ ላዕለዎት ሰብ መዝኮነ እቶም ነትርኢቶታቶም ዘንጸባረቑ ብሕታው ጋዜጠኛታትን ብዘይ ሕጋው ኣገባብን ፍርድን ተቐይዶም ንዝብል ሕቶውን ዶባትና ኸይተሓንጸጸ ቁዋም ነተግብር ምባሎም ክሕደት እዩ ብምባል ጸለሎ ክቐብኦም ይፍትን መዳመቕቱ ኸዓ ኣብ ዘይ እዋኑ ዘይ ሕተት ሕቶ ሓቲቶም ንህዝቢ ብምዕግርጋሮም በሃገራው ክድዓት ተቐይዶም ኣለዉ ሃገራው ባይቶ ኤርትራ ኸዓ ንመንግስቲ ነቲ ጉዳይ ይሓይሽው ብዝብሎ መንገድ ክፈትሖ ሓላፍነት ስለ ዘሰከሞ መንግስቲ ኣብ ክንዲ ኣብ ኮርት ማርሻል ኣቕሪቡ ዝፈርዶም ልቢ ብምዕባይ ኣብ ውሑስ ቦታ ቀይድዎም ኣሎ ብምባል በቲ ኣፍን ድምፅን ዘይብሉ ምስቶም ዝተቐየዱ መራሕቲ ዝተኣስረ ድሕሪ 2002 ፈጺሙ ተኣኪቡ ብዘይፈልጥ ባይቶ ይሽቅጡ ስለምንታይ ከዮም እቶም ንዓመታት ኣብ ሃገራዊ ኣገልግሎት ተቆሪኖም ዘለዉ መንእሰያት ዘይጣየሱ እንተ ተባህለውን ኢሳያስ ዶባትና ኸይተሓንጸጸ ኸነጣይስ ኣይንኽእልን ኢና ሃገርና ሓደጋ ክትቃላዕ ኣይኮነትን እንዳበለ ብምምልካት ዶባት የመኻኒ ተለዓኣኽቱ ኸዓ መንእሰያትና ሃገራዊ ሓላፍነት ዝስምዖም ሕድሪ ጀጋንኦም ንምፍጻም ለይትን ቀትርን ከይሰልከዩ ዝሰርሑ ኣፍሬቲ ዜጋታት ስለ ዝኾኑ ዝከሓስሉ እዋን ክህሉ እዩ ይብሉ እንታይ ኮይኖም የምከ እዞም ኩሎም መንእሰያት ሃገር ገዲፎም ዝስደዱ ዘለዉ ምስተባህለ ኸዓ ዶባትና ክሕንጸጥ ብዘይ ምኽኣሉ ዕድማ ኣገልግሎት ስለ ዝተናወሐ ኣሜሪካን ምዕራብን ብዝተወደበ ሽርሒ ንዜጋታትና ካብ ሃገር የውፅዎም ኣለዉ እናበለ ብምሒር ምድግጋም ንኣሜሪካ ከም ታሪኻዊት ጸላኢት ኤርትራ እናቕረበ ኣሜሪካ ተጻቢኣትን እምበር ኣነ ሳይሰነፍኩን ይብለና ኣሎ ዜርካ መልሲ ኩሉ ሕቶታት ኢሳያስ ሓንቲ እያ ዶባትን ምምልካትን እዛ ነጥብ እዚኣ ጽብቕቲ ኸውሉ ኾይናትሉ ስለ ዘላ ብልቡ ዶባት ከይሕንጸጽ እሞ ጉዱ ኸይቃላዕ እናተማህለለ ነዛ ተግባር እዚኣ ዝዕንቅፍ ዘበለ ነገር እናሳወረን ነገር እናጻሕተረን ዕድመ ስልጣኑ የናውሓሎ እቲ ኩሉ ኣብ ሃገር ተኸሲቱ ዘሎ ናይ ቁጠባ ሽግር حسوم دخنتن سئنتن حصرت حلختن قرب مسرتاوያን ነገራትን واحد ዝስተማይን حصرت ጻዓትን ንኢሳያስ ዶባትና በዘይ ምሕንጻጡ ዝመጸ ሽግር እዩ እቲ ሁሉ ኣብ ሃገርና ሳዕሪሩ ዘሎ ግህሰት ሰብኣው መሰላትን ዓመጽን ዝርገትን ርክሰትን ብሽውናን ምጥፋን ኩሉ ዶባት ሃገር በዘይ ምሕንጻጡ ዝተጋህደ ጸገማት እዩ ንኢሳያስ እቲ ንኤርትራ ካብ ዕዳጋ ጎረባ ብታኾነ ዕዳጋ ዓለም ነጺሉ ኣብ ካልእ ፕላኔት ከምትርከብ ባሕታዊት ሃገር ኣጸሚዋ ዘሎ ነገር ንኢሳያስ ዶባትና ስለዘይ ተመልከተ እዩ ኢሳያስ ኣብ ታሪኽ ሃገራዊ ቃልሲ ኾነ ድሕሪ ናጽነት ንፈውስ ማሕላ ሓንቲ መዓልቲ እንትኹን ኣብዝን ጉዳያት ተጋግየ ነይረ ንሃገርን ህዝብን ዘርብሕ መሲሉኒ ከምዛ ዓይነት ስጉምቲ ወሲደ ነይረ ሕጂ ተመሊሰ ክሪኦን ከለኹ ግን ከምዚ ክገብር ነይሩኒ ክብል ሰሚዕናዮ ይንፈልጥን ፍሽለትን ውድቀትን ክመጽእ እንከሎ ኣጻብዕቱ ናብ ካልእ እዩ ዘቕንዕ ኣብ ዓወት ግን ባዕሉ እዩ ዋና ኣብ ዝሓለፈ ቀረባ መዓልትታት ኣብ ጀኔቫ ብዝተጋበኤ ብዛዕባ ሰብኣዊ መሰላት ኣብ ሃገር ኤርትራ ኣብ ዝዘተየ ኣድማሳዊ ወቕታዊ ገምጋም ሰብኣዊ መሰል ሃገራት ኣምባሳደር ኤርትራ ኣብ ዓዲ እንግሊዝ ኣብ ኤርትራ ግህሰት ሰብኣዊ መሰላት እንተልዩ بسنك بالعلينا زتسكدد زي فتحاون زي حقاون اقدا زتسابب ايو كبل زهابو ملاش حدا ابنتيو مخنيات كلو تقامات هاقرنا جن بقوام زم محادر بحقز قزاء نحقز مئزاز ديمقراسيا وسرعات زي مهلاو ايو تنك كلو تقاماتنا اب هاقرنا لعلنا حقخنا الرقاقت زي مخالنا ايو
بأبها هلا إسياس كا دوبات كساب زتكبر تراي زي كونه بحجي 34 عامتاتون هاجراو مرج أخ كاير كونه ديمقراطي زبهال نجار كهلو كم زي كونه تنجيرنا إنا تمالي أبتن بالمبل 24 زخرة عامت فنك الأبز جبرو على محتتكوا اتم ديمقراطي دو مرج أزبلو وجنات كالا عالم دليو إنا نبلم بمبال نسو بهوت كساب زلو اتي سماعتاتنا زورقولون هزبنا زتقالسلون علامة كون كم زي هون بمحبار جنكتو قهد غيرولنا له أستاذ 800 مئتاويت ناي راديون تلفزيون مدبات درجة خلو سيميناراتن أخيباتاتن عبدوباتنا زي مملكاتون زي محنزاتون يوز الزارب مس كلهم دبلوماسياتاتن أمباسادراتن أبز قبرو ركب نا أمريكان معرابن نارجمي دوباتنا بسنك أمريكا يوزي تحنزت النابليو زغزم سراويتن هزبن كونتات من نبابرهم كم حايشون زقربو حتى دوبات كي تحنزت أمو كمي غير كاي خون يعمل سو سلازي كل جزي عبتربيزا حنت زعبا دوب ترايا زلا إذا زربازي أخا كسبت دكم سلز تحيخت ولانتهم دك وشات أكادرات وخي ترفتيا أتلياتهم زلا جن كم ممرحن تزازن إسياس كوت زخل سب سلزي باللوم كيف تو نتا مزمور كدقاقموان سمعوا لنا إسياس نايتتان وحسنتن سقات كم زلو بممثال بتحت بزلقكم كادرات نسون تخري حجر كم سومال كتكونيا زي السب أيزي يحيزو النازلو دحري من يخكبنا كم سومال فحفح كنبل ولا حترتاتن دخمتن انتلوو كال نريو سبي بلنان كأس النابل خاء كعرئيو النابلو زسبكو عمالة تعدن قدامن نوافرئيو زنبر زلو مخنياتو إسياس بزمن قد زترائيو كاب حاتياتو كخوال زفتن يخون انبر لومي بعلو بزفترو شجر تكباراتو سلستقالعي بوليسيو انت زي محايشو كخواللو زخقل مشقور عقور يبلون جنكا عينو عميتو بقدل سلزتناغوتي كدحنلون كملسلون زخقل عدلات عزيو تسبيبيو سماي ورحليتي عديك وحليتي أبو بور زفان حدركي جنا خابيكي عديك وحليتي أمركي سماي نعمستي الله ولادكي لعلة انفاسي حدركي وبعد خلقي أتعم بهاجر ينطفاتكي زحلمو جان عمس كعلقو شكوا زهدمو يساتكون تعلمو عالم يمسخ لخو يوم تصبحنا حلالي احنا قيدان ذاتخو اتعم ببهاجري كندخ داخي حمامي جان عمس كسلمو شكوا تعلمو يوم دمو تحليلي كم تشلل تبهيلي ياتن عدابلوني فقر نستي ذهبني حسيت حويسي أبحق نخيسي كلام تحلاقو فتح زرحاقو نماي باتحينو حبرو تبليلو ناتي داناتي نسازا مريتي نواقع عتمي نواقع دمي عديلكي كم قرما سماي ورحليتي عديك وحليتي أبو بور زفان زحدركي لا خاميكي عديك وحليتي
كم بركي سماي نعمستي على ولادكي لعنة فاسي زحليلكي وباك خنكي أتسلم ببحجر نتفاتكي زحلمو جنة عمسك علمو شكو شكو زهدمو لسات خط علمو علمي مسخ لخو لو صبحنا حلالي ما حدا قيدان ذاتخو أتسلم ببحجر كن خداخي حمامي جنة عمسك سلمو شكو شكو زهدمو دمو تحليلي كم تشلات بحيلي ايات العذاب لوني فقر دستي ذهبني عسيت حقويسي اب حق نخيسي كلام تحلاقو فتح زرحقو لما يبقى تحيلو حب تبليلو ناتي دا ناتي نسازا مريتي واقع عزمي واقع دمي حزق بركي وحزق حقي ما تعلموا انا الخبركي نسخ برهاني نسخ تلالي نسخ برهاني نسخ تلالي حسز ملخي مباخبات هاجري مباخيل للبراخي صرها أريام تزبانو مباك تحب معنانو صرها أريام تزبانو مباك تحب معنانو صرها أريام تزبانو مباك تحب معنانو ميدهم نوم سفيحو ميدا عمت بعمتو ميدا خبات هاجري سكر أزماز درتو ميدا عوت بمخلتي وزارة دم بمسواتي ميدا عوت بمخلتي وزارة دم بمسواتي ميدا عوت بمخلتي وزارة دم بمسواتي انبوم دم العلو بحسز ملخي انبخبط عقري انبخيل للبراخي صرحة أريام تزبانو انبفتح بقعنانو
እዚ ድምፂ መድረኽ ኤርትራውያን እዩ። ክብራት ተኸታተልቲ ንሎም ዝተዳለወ ዜና እንሆ ኣርእስታቱ ኣቐድም። ኤርትራውያን ፖለቲከኛታት ፕሬዚደንት ኢሳያስ ትማል ሰንበት 9 የካቲት ኣብ ጽምብል ፈንቅል ምስ TVRN ዝገበሮ ቃለ መሕትት ማይ ቅዳሕ ማይ መለስ እዩ ክብሉ ገሊጾሞ። ኤርትራውያን ማሕበራት ተጣበቕቲ ሰብኣዊ መሰላት አንጻር ግዱድ ዕስክርና ውሁድ ዘመተ የካይዳ ምህላውን መርበብ ኣዝማሪኖ ሓቢራ። ዝርዝራቱ ፕሬዚደንት ኢሳያስ ትማል ሰንበት 9 የካቲት ኣብ ጽምብል ፈንቅል ካልኣይ ወርሑ ኣብ ዘሕለፈ ዓመት 2014 ብምኽንያት ሓድሽ ዓመት ኣመኽንዩ ምስ TVRN ዝገበሮ ቃለ መሕትት ንዓቕሊ ጽበቱ ብዝያዳ ዘግሃደ ንድንቁርንኡን ንዕቐቱን ዘጉልሐ ዓመት ምምሕያሽን ተስፋ ለውጥን ዘይብሉ ክግበር ነይርዎ ክግበር ይግባእ ዝብል ርዝነት ዘይብሉ ባዶሽ ብምዃኑ ማይ ቅዳሕ ማይ መልስ እዩ ክብሉ ሃገራውያን ፖለቲከኛታትና ገሊጾሞ። እቲ ኩነታት ዝናብን ክራማትን ትሕጃ መግብን ክዘና ማይን ጸገም ኣባይትን ህንፃን ጉዳይ መሬትን ጤሳን መደባት ትሕተ ቅርጽን ቀረብ ጸዓትን ምምሕያሽ አገልግሎት ኢንተርኔትን ጉዳይ ዕርቀ ሰላም ኢትዮ ኤርትራ ዲፕሎማሲያዊ ኩነታት ከባቢናን ካለ አርእስትታትን ዘልዓለ ቃለ መጠይቅ ብኩሉ መለክዒታቱ ንኹነተ እምሮ ፕሬዚደንት ኢሳያስ ከም ዘቃልዕ ሓቢሮም። እቲ ካብ ዲፕሎማሲያዊ ቋንቋን ካብ መንፈስ መራሒ ሃገርነትን ፈጺሙ ዝረሓቐ ኢሳያስ ኩሉ ትዝህቦ መልስታት ንህዝቢ ኤርትራ ኣዝዩ ንዕቕዎ ከም ዘሎ ሃገር ከም ድላዩ ዝገብራ ናይ ውልቁ ንብረት እምበር ናይ ህዝቢ ምዃና ፈጺሙ ረሲዑ ከም ዘሎ መልስታቱ ጭቡጥ ኣብነታት እዮም ዝበሉ ፖለቲከኛታትና ኤርትራውያን ካብ ዝንላዕለ ክንርገጽን ክንጭፍለቕን ክነፍቅድ የብልናን ክብሉ ህዝቢ ኣመት ሃገሩ ክገብር ኣተሓሳሲቦም። እቲ ዳርጋ ብነፍሲ ወከፍ አጋጣሚታት ብዝገብሮ ቃለ መሕትት ዓቕሙን ክእለቱን ይንክ ከም ዘሎ ክርአ ዝጸንሐ ፕሬዚደንት ኣብዛ ትማል ዝገበራ ቃለ መሕትት እንተስ ብኹነታት ጥዕና እንተስ ኣጋጢምዎ ብዘሎ ኩለንተናዊ ቅልውላው ኣብ ሕማቅ ኩነተ እምሮ ከም ዘሎ ዘንጸባርቕ ምዃኑ ሓቢሮም። ሓያለ ማሕበራት ተጣበቕቲ ሰብኣዊ መሰላት ካብ ባሕቲ ጥሪ ናይ ዝዓመት ዝጀሚረን አንጻርቲ ብመንግስቲ ኤርትራ ዝካየድ ጉዱድ ዕስክርናን ሃገራዊ አገልግሎትን ውሁድ ዘመተ ምጅማረን መርበብ ሓበሬታ ኣዝማሪኖ ገሊጻ። ኣዋጅ ሃገራዊ አገልግሎት ኤርትራ ካብ 18 ክሳብ 40 ዓመት ንዝዕድሚኦም ዜጋታት ን18 ዋርሕ ከገልግሉ ዝጠልብ እኳ እንተኾነ መንግስቲ ኤርትራ ግን ብምስምስ ስጋት ጸጥታን ሃገራዊ ውሕስነትን ነቲ ኣዋጅ ግሂሱ ንመንእሰያት ዝኾነ ይኹን ስልጠናን ትምህርትን ነፊጉ ንሓዋሩ ንኸገልግልዎ የገድዶም ኣሎ። ኣብዚ እዋን እዚ ደቂ 50 ዓመት ከይተረፉ ሃገራዊ አገልግሎት ክፍጽሙ ይግደዱ ምህላዎም እውን ተፈሊጡሎ። ኤርትራውያን ወከልቲ ዘመተ ጸረ ሃገራዊ ባርነት ኣብ ዝሓለፈ ቀረባ መዓልትታት ኣብ ጄኔቫ ስዊትዘርላንድ ኣብ ዝተኻየደ ኣድማሳዊ ወቕታዊ ገምጋም ሰብኣዊ መሰላት ውድብ ሕቡራት ሃገራት ብዙሓት ኣባል ሃገራት ኣብ ኤርትራ ግዱድ አገልግሎት ደው ንኽብልን መሰረታዊ ሰብኣዊ መሰላት ንኽኽበርን ደገፈን ከም ዝሃባ ገሊጾም። ኣብ ኤርትራ ደቂ 17 ዓመት ትሕቲ ዕድመ መንእሰያት ከይተረፉ ትምህርቶም ምስ ወድኡ ሃገራዊ አገልግሎት ክፍጽሙ ከም ዝግደዱን እቲ ግዴታ ምኽንያት ፍልሰት ኣሽሓት መንእሰያት እቲ ሃገር ከም ዝኾነን ካብቲ ጉዱድ ዕስክርና ዘምለጡ ኣሽሓት መንእሰያት ናብ ጎረባብቲ ሃገራት ማእከላይ ምብራቕን ኤዥያን ኤውሮጳን ይውሕዙ ከም ዘለዉ ብሰንኪ እዚ ከዓ ብዙሓት ኤርትራውያን መንእሰያት ኣብ ጉዕዞ ባሕርን ሰሃራን ከም ዝሞቱን ካልኦት ብዙሓት ከዓ ኣብ ኢድ ሸፋቱ ነጋዶ ሰባት ወዲቖም ግዳይ ምዝመዛ ገንዘብን ናውቲ ኣካላትን ከም ዝኾኑን እቲ ዝወፀ ዜና የረድእ። እቶም መንእሰያት ናብ አገልግሎት ምኻድ እንተኣብዮም ከቢድ መቕጻዕትን ማእሰርትን ከም ዘጋጥሞም ይፍለጥ። ኣብታ ስታት 6 ሚልዮን ዝህዝባ ኤርትራ ካብ 1993 ኣትሒዙ ክሳብ ሕጂ ሃገራዊ ምርጫ ኣይተኻየደን። ክሳብ ሕጂ ከዓ ኣብቲ ሃገር ተቃውምቲ ሰልፍታት ኮነ ብሕታዊ ማዕከናት ዜና የለዋን። መንግስቲ ኤርትራ መብዛሕትኦም ብሕማቅ ኣተሓሕዛን ኣልያን ከም ዝሞቱ ዝንገረሎም ኣርካናት መራሕቲ ሰውራን ሃገርን ከምኡውን ጋዜጠኛታት ብሕቲ ብዘይ ዝኾነ ይኹን ሕጋዊ መስርሕ ፍርዲ ንልዕሊ 12 ዓመታት ብምእሳሩ ተደጋጋሚ ወቐሳን ነቐፌታን ክወርዶ ጸኒሑ እዩ። ብሰንኪ ሕፅረት ብቑዕ ክኢላዊ ዓቕምን
كل عاي قلبتا بهاجراو أقلقلو سلستمدن قطبات هاجر تدريتو مهلاو يفلت أبز أوان بسنكناي وطأ وفرن أو فرتن تزعبي إندستري نايت هاجر عدنا خوينو بمهلاو بوزحات زيغاتات أب حماق ناي سرح كونتات أبتناي وطأ كوبانياتات زوافرالو مأكلات عدنا بقدي 5 قلقلو تبتابات يملكتوم منغستي إرترا ولا كوان نزبزح خفالة حبرتسب برت عديقو انتلو هاجرو بقروبيت هاجر إثيوبيا بزمولو أشبرتي حدقا خي وردا سقات كمزلو يقلت ازي دمت مدرخ إرتراويانيوم كبرات تختاتلتنا نايلوم مدمنا أبز دمدمنا لنا أبز مت مسكال اتحستو خسامنا من لسكم سلام كناي يا بلادي يا بلادي يا بلادي يا بلادي كنت بحلم بلغاكي ليلة حققت الحلم كنت بحلم بلغاكي ليلة حققت الحلم كنت قبلك في الفيافي على الألم كنت قبلك في الفيافي على الألم بغني لك وبفخر بك والعزتك في جبيني بغني لك وبفخر بك والعزتك في جبيني عمروها يا شباب وابقوا 10 على الوصية عمروها يا شباب وابقوا 10 على الوصية غالية انتي يا بلادي فوق بلادي وخير وخير يا بلادي يا بلادي يا بلادي يا بلادي كنت بحلم بلغاكي ليلة حققت الحلم كنت بحلم بلغاكي ليلة حققت الحلم كنت قبلك في الفيافي على الألم كنت قبلك في الفيافي مسحكم على الألم بغني لك وبفخر بك والعزتك في جبيني وبفخر بك والعزتك في جبيني عمروها يا شباب وابقوا 10 على الوصية عمروها يا شباب وابقوا 10 على الوصية